ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲም ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሰግር ከለና ብቐዳምነት ናብ እዝንኹም ዝበጽሕ ፕሬዚዳንት ኣሜሪካ ዶናልድ ትራምፕ ንናይ ኢራን ሓዘንተኛታት ኢዶም ሃቡ ክብሉ ማዕኸናት ዜና ጽሒፈን ኣለዋ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዝሃብዎ ቃለ መሕተት ቃል ብቓል ከም ዝተዛረብዎ፣ ሓቂ ንምዝራብ ህዝቢ ኢራን ንኣያቶላ እዚ ክንድዚ ይፈትውዎ እዮም ኢለ ሓሲበ ኣይፈልጥን። እቲ ናይ ቀብሪ ስነ ስርዓት ኣዝዩ ኣገሪሙኒ እዩ። ብሚልዮናት ዝቑጸሩ ሰባት ኣብ ኣደባባይ ክበኽዩ ይዕዘብ ኣለኹ። ተጋግየ ነይረ። ኣያቶላ ኣብ ኢራን ይጽላእ እዩ ማለተይ ብምባል ምግላጾም ንብዙሓት መዘራረቢ ኮይኑ ኣሎ። ብዝርዝሩ ከስምዐኩም እየ። ትራምፕ ወሲኾም እውን ኣብ ልዕሊ ኢራናውያን ብዘስምዕዎ ሓንቲ መጠንቀቕታ፣ ኩሎም መራሕቲ ኢራን ንቐብሪ ተኣኪቦም ኣለዉ፣ ከምዚ ኢሎም ኣለዉ፣ ብሓንሳብ ከፍንጅሮም ክውድኦም ምኸኣልኩ ነይረ፣ ግን ነቲ ስጉምቲ ኣይወሰድክዎን፣ ሓደ እኳ ሰብ ኣይምተረፈን ነይሩ ምባሎም ስዒቡ ኣብ ኣርሜንያ ዝርከብ ኤምባሲ ኢራን ህጹጽ መግለጺ ኣውጺኡ ኣሎ። ኣብቲ ጉዳይ ዙርያ ንናይ ኣሜሪካ ምፍርራሕ ዝተዋህበ መልሲ ዘስምዐኩም ሰበር ሓበሬታ ክህልወና እዩ። ምስሕሓብ ኣሜሪካን እስራኤልን ብዝለዓለ ደረጃ በርቲዑ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዝሃብዎ መግለጺ መን ሓያል ከም ዝኾነ ኣነ እየ፣ ኔታንያሁ ባዕሉ እንተሓተትክዎ ብዛዕባ ይፈልጥ እዩ ክብሉ ዝተዛረብዎ ነገር ንብዙሓት ኣገሪሙ ኣሎ። ከምኡ እውን ኔታንያሁ ትራምፕ ገጽ ንገጽ ንምርኻብ ኣብ ዋይት ሃውስ ቆጸራ ከም ዝሓዙ ተገሊጹ ኣሎ። ክትሰምዕዎ ኢኹም። በቲ ሓደ ወገን ድማ ንቀዳማይ ሚኒስትር እስራኤል ቢንያሚን ኔታንያሁ ብዝምልከት ሓደ ኣብ እስራኤል ብሰፊሑ ዘንበበ ጋዜጣ ዘውፅኦ ናይ ስለላ ሓበሬታ ብሓቂ ንብዙሓት ዘሰንብድ ኮይኑ ኣሎ። ናይ ኢራን ኒውክሌር ትካላት ዓንዮም እዮም ዝብል ጸብጻብ ናይ እስራኤል ትካላት ስለላ ምእንቲ ከውፅኡ ከገድዱ ከም ዝነበሩን ከእምኑ ከም ዝፈተኑን ኣቃሊዑ ኣሎ። እዚ እውን ንብዙሓት ኣገሪሙን ኣሰንቢዱን እዩ። ነቲ ጋዜጣ ዘውፅኦ ሚስጥራዊ ጸብጻብ ብሰፊሑ ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ናይ ኢራን መንፈሳዊ መራሒ ኣያቶላ ዓሊ ካሚኒ ናይ ቀብሪ ስነ ስርዓት ብዝለዓለ ትኹረት ይከታተልዎ ከም ዘለዉ ገሊጾም። ኣብቲ ናይ ቀብሪ ስነ ስርዓት ብዝረኣኽዎ ነገር ሰንቢደ ኣለኹ ኢሎም። ትራምፕ ንመጀመርታ እዋን ኣብ ዝገበርዎ በዚ ዘገርም ዘረብኦም ክገልጹ ከለዉ፣ ኢራናውያን እዚ ክንድዚ ንመንፈሳዊ መራሒ ኣያቶላ ዓሊ ካሚኒ ይፈትውዎም እየ ኢለ ሓሲበ ኣይፈልጥን ነይረ። ኣነ ክሳብ ዝመስለኒ ህዝቢ ኢራን ንካሚኒ ይጸልእዎ እዮም ኢለ እየ ዝሓስብ ነይረ። ነገር ግና ተጋግየ ኣለኹ ክብሉ እዮም ትራምፕ ተዛሪቦም። ትራምፕ ወሲኾም እውን ክገልጹ ከለዉ፣ ካብ ቴህራን ዝመሓላለፍ ዝነበረ ይዕዘብ ነይረ። እቲ ህዝቢ ብሓቂ ብዝለዓለ ደረጃ እዩ ዝበኪ ዘሎ። ምናልባት እቲ ዝፈስስ ዘሎ ንብዓት ኩሉ ናይ ሓሶት ዝተቐነባበረ ክኸውን እዩ ኢለ ሓሲበ ነይረ። ነገር ግና ከምኡ ኣይኮነን፣ ኣዝዩ ዘገርም እዩ ኢሎም። ኩሎም ላዕለዎት መራሕቲ ሰበስልጣናት ኢራን ኣብዚ እዋን ኣብቲ ናይ ቀብሪ ስነ ስርዓት ተኣኪቦም እዮም ዘለዉ። ሕጂ መጥቃዕቲ ፈጺመ ብዝለዓለ ቁጽሪ ክቐትሎም ምኸኣልኩ ነይረ። ንሕና እውን ብሓባር ብሓንቲ መጥቃዕቲ ንኹሎም ብሓንሳብ ጸራሪግና ከነጥፍኦም ንኽእል ኢና። ነገር ግና ነዚ ኣይንገብሮን፣ ምኽንያቱ ነቲ ስጉምቲ እንተወሲድና ንድሕሪት ምሳና ዝደራደር ሓደ እኳ ሕጋዊ መራሒ ኣብ ኢራን ኣይተርፍን። እቲ ነገር ከምኡ ክኸውን ድማ ኣይደልን ብምባል ገሊጾም። ኣሜሪካ ዘፍርሕ ዓቕሚ እዩ ዘለዋ። ሕጂ ከም ዘለዉ ንኢራናውያን ጸራሪጋ ክተጥፍኦም ትኽእል እያ። ተኣኪቦም ከለዉ እውን ግን ኣይገብሮን ኢሎም። ትራምፕ ናይ ኢራን ሰበስልጣናት ኣብዚ እዋን ምስ ኣሜሪካ ናይ ሰላም ስምምዕነት ንምግባር ሕጂ እውን ብዝለዓለ ደረጃ ይልምኑና ይምሕጸኑናን ኣለዉ ካብ ምባል ድሕሪ ምግላጽ፣ ክልቲኦም ወገናት ናይ ካሚኒ ቀብሪ ስነ ስርዓት ተተሓሓዝቲ ፍጻመታት ሙሉእ ብሙሉእ ክሳብ ዝውድኡ ንውሑዳት መዓልታት ካብቲ ዘተ ዕረፍቲ ክወስዱ ብሓባር ከም ዝወሰኑ እውን ገሊጾም። ፕሬዚዳንት ትራምፕ ወሲኾም እውን ኣብዚ ናይ ሓዘን እዋን ክልቲኦም ወገናት ኣብ ነንሕድሕዶም ምንም ዓይነት መጥቃዕቲ ከም ዘይፍጽሙ ብጥብቂ ስምምዕነት ከም ዝተገበረ ንናይ ኣክስዮስ ዜና ወኪል ቃል ብቓል ተዛሪቦም። ፕሬዚዳንት ዶናልድ ትራምፕ ንኣክስዮስ ዜና ወኪል ከም ዝነገርዎ፣ እቲ ውግእ ኣብ ዝተወልዐሉ ቀዳማይ መዓልቲ ብኣሜሪካን እስራኤልን ናይ ሓባር ሚስጥራዊ ወታደራዊ ስርሒት ዝተቐተሉ ናይ ኢራን ላዕለዋይ መራሒ ኣያቶላ ዓሊ ካሚኒ ናይ ቀብሪ ስነ ስርዓት ግና ፍሉይ ትኹረት ሂቦም ይከታተልዎ ከም ዘለዉ ገሊጾም። ትራምፕ ሎሚ ለይቲ ምስ ኣክስዮስ ዜና ወኪል ኣብ ዝነበሮም ጻንሒት ዝተዛረብዎ ዘረባ ስዒቡ፣ ኣብ ኣርሜንያ ዝርከብ ናይ ኢራን እስላማዊ ሪፐብሊክ ኤምባሲ ኣብ ወግዓዊ ናይ ማሕበራዊ ምትእስሳር ገጹ መግለጺ ሂቡ ኣሎ። ናይ ኢራን ኤምባሲ ንትራምፕ ብቐጥታ ብምውቃስ ኣብ ዘስፈሮ መልእኽቲ፣ ሰባት መራሕትን ብግፍዕን ምቕታልን ይከኣል ይኸውን፣ ልክዕ ኣሜሪካ ቅድሚ ሕጂ ኣብ ልዕሊ ኢራን ከም ዝገበረቶ፣ ነገር ግና ዓበይቲ ራእይታት እምነታትን ብፍጹም ክትቐትሉ ኣይትኽእሉን ኢኹም። ንስኻትኩም ንኣያቶላ ዓሊ ካሚኒ ዝቐተልኩም መሲልኩም፣ ነገር ግና ብተጨባጢ ሓቂ ንስኻትኩም ዝገበርኩሞ ሓደ ኣዝዩ ክቡር ዝኾነ ናይ ሽቶ ጥርሙዝ ከም ምስባር ጥራይ እዩ። ነቲ ናይ ሽቶ ጥርሙዝ ምስባርኩም ድማ መዓዝኡ ንብዙሓት ሚልዮናት ክባጻሕ ጌርኩም ኣለኹም ኢሎም። ናይ ኢራን ኤምባሲ መግለጺ ብምቕጻል እውን፣ ንስኻትኩም ኣሜሪካውያን ነዞም ስልጣናዊ ነገራት ብፍጹም ክትርድእዎም ዘይትኽእሉ ዝተሓላለኹ ነገራት ኣይትፈልጡን። ምኽንያቱ ንስኻትኩም ስነ ልቦናዊ ስልጣን፣ ታሪኻዊ መሰረት ወይ ድማ ናይ ክብሪ ክብርታት የብልኩምን ክብሉ እዩ ናይ ኢራን ኤምባሲ ንኣሜሪካ ሓያል ምላሽ ዝሃበ። እዚ ከምዚ ኢሉ ከሎ፣ እቲ ውሩይ ኣህጉራዊ ማዕኸን ዜና AFP ኣብ ቴህራን ከም ዝጸብጸቦ ብሚልዮናት ዝቑጸሩ ሓዘንተኛታት ብዝለዓለ ድምጺ ቂም ቂም እናበሉ ብምጭራሕ ዝተቐተለ ላዕለዋይ መራሒኦም መጨረሻ እዋን እናሰደዱ ኣብ ቴህራን ጎደናታት ይረኣዩ ኣለዉ ክብል ጽሒፉ። ናይቲ መራሒ ሬሳ ትማሊ ቀዳም ንግሆ ኣብ ቴህራን ዝርከብ ዓብዪ ናይ ኢማም ኮሜኒ ግራንድ ሞሳላ ናይ ጸሎት ማእከል ንህዝቢ ምርኢት ዝተቐመጠ ክኸውን ከሎ፣ እቲ ህዝቢ ኣብ ታሪኽ ሺዓ እስልምና ናይ ጽኑዕ ቂምን ናይ ደም ምስክርነትን ምልክት ዝኾነ ቀያሕቲ ባንዴራታት ልዕል ኣቢሎም ብምሓዝ ናብቲ ቦታ ብዝለዓለ ቁጽሪ ውሒዞም ከም ዝኣተዉ እውን ኣመልኪቱ። ኣብቲ ስነ ስርዓት ዝነበሩ ሃይማኖታውያን መራሕቲ ኣቕራብነት ብዝለዓለ ድምጺ፣ ንሕና ናብዚ ዝመጻና ንቐብሪ ስነ ስርዓት ጥራይ ኣይኮነን፣ ንሕና ናይ መራሒና ክቡር ደም ብኸንቱ ብፍጹም ኣይንሕልፎን፣ እዚ ናትና ቀይሕ መስመር እዩ፣ ቂም ኣለና እናበሉ ድምጾም የስምዑ ከም ዘለዉ ኣጃንስ ፍራንስ ፕረስ ጸብጺቡ። ሓዘንተኛታት ኣዝዩ ጥቡቕ ዝኾነ ናይ ጸጥታ ፍተሻ እውን ኣሕሊፎም፣ እቲ ሬሳ ናብ ዝተቐመጠሉ ኣደባባይ ብንብዓት ይጓዓዝ ከም ዝነበረ ኣጃንስ ፍራንስ ፕረስ ከም ዝተዓዘበ ዝገለጸ ክኸውን ከሎ፣ ሓሚድ ሬዛ ሻቢን ዝተባህለ ናይ 18 ዓመት መንእሰይ ተምሃራይ ንጋዜጠኛታት ክዛረብ ከሎ፣ ንሕና ብሓባር ተሲእና ኣለና፣ ብኣላህ ፍቓድ ድማ ናይ መራሒና ደም ካብ ጸላእትና ብብርቱዕ ቂም ክንሕዝ ኢና ክብል ቃል ብቓል ከም ዝተዛረበ እዩ እቲ ጋዜጣ ጸብጺቡ። በቲ ሓደ ወገን ድማ ኣብ መንጎ ኣሜሪካን እስራኤልን ዘሎ ውጥረት እውን ብዝለዓለ ደረጃ ተጋዲዱ ኣሎ። ከምቲ ናይ ኣሜሪካ ማዕኸን ዜና ኣክሲዮስ ዜና ወኪል ናይ እብራይስጥ ማዕኸን ዜና ዓሚቕ ምርመራ ጸብጻብ ከም ዘቃልዖ፣ ፕሬዚዳንት ዩናይትድ ስቴትስ ዶናልድ ትራምፕ ንቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዋይት ሃውስ ገጽ ንገጽ ኣኼባ ምእንቲ ክገብሩ ብወግዒ ሓቲቶም ኣለዉ። እዚ ታሪኻዊ ዝበሃል ኣኼባ ትራምፕ ኣብ ቱርኪ ካብ ዝካየድ ናይ ሰሜን ኣትላንቲካዊ ውዕል ውድብ ወይ ድማ ኔቶ ላዕለዋይ መራሕቲ ጉባኤ ምስ ተመለሱ ኣብ ዝቕጽል ሰሙን መጀመርታ ከም ዝካየድ እውን ተፈሊጡ ኣሎ። ፕሬዚዳንት ትራምፕ ንኣክሲዮስ ዜና ወኪል ኣብ ዝሃብዎ ሓጺር ናይ ስልኪ ቃለ መሕተት ስለ ናይ ሓይሊ፣ ስለ ናይ ኔታንያሁ ዘሎ ርክብን ክዛረቡ ከለዉ ፍጹም ብዘይተለመደ ናይ ትዕቢት ቃል እዮም ነጊሮም ክብል እዩ ኣክሲዮስ ጸብጺቡ። ትራምፕ ክገልጹ ከለዉ፣ ኣነን ኔታንያሁን ኣዝዩ ጽቡቕ ኩነታት ኢና እንረዳዳእ፣ ነገር ግና ኔታንያሁ ኣብዚ ቦታ ዋና ሓላፊ መን ከም ዝኾነ ኣጸቢቑ ይፈልጥ እዩ ክብሉ ባዕሎም ተዛሪቦም። እዚ ኣኼባ ምጽዋዕ ኣብቲ ዞባ ጂኦፖለቲካዊ ኣዝዩ ዓብዩ ትርጉም ከም ዘለዎ ዝጸሓፈ ኣክሲዮስ ዜና ወኪል፣ ምኽንያቱ ክልቲኦም መራሕቲ ከም ኣቆጻጽራ ኣውሮፓውያን ዝሓለፈ ወርሒ ፌብራሪ ኣብ ዋይት ሃውስ ናይ ስትራቴጂካዊ ኩነታት ክፍሊ ውሽጢ ካብ ዝገበርዎ ድራማዊ ኣዝዩ ዘፍርሕን ኣኼባ ድሕሪኡ ዝራኸብሉ ቀዳማይ ኣጋጣሚ ምዃኑ እዩ ኢልዎ። ኣብቲ ናይ የካቲት ኣኼባ ዝነበረ ኔታንያሁ ኣብ ልዕሊ ኢራን እስላማዊ ሪፐብሊክ ሰፊሕ ናይ ሓባር ውግእ ንምኽፋት ዝሓሰብዎ ወታደራዊ ስልቲ ንትራምፕ ንመጀመርታ እዋን ዘቕረቡሎም። ይኹን እምበር እቲ ኣኼባ ኣብ ዝቕጽል ሰሙን ብዛዕባ ምጽዋዕ ኣብ መንጎ ናይ እስራኤል ሰብ ስልጣናት ምጥርጣር ከም ዘሎ ዝተጸብጸበ ክኸውን ከሎ፣ ሓደ ናይ እስራኤል በዓል ስልጣን ከም ዝገለጾ እንተኾይኑ፣ ትራምፕ ኣብ ሓምለ 7 እና ሓምለ 8 ናብ ቱርኪ ኣብ ዝኸድሉን ኣብ ናይ ኔቶ ጉባኤ ንምስታፍ ናብ ኣንካራ ስለ ዝተጓዓዙ፣ እቲ ዑደት ኣብ ዝቕጽል ሰሙን ምእንቲ ክካየድ ዝተተሓዘ ቆጸራ ኣዝዩ ዝጸበበ ክኸውን ይኽእል ኢሎም። ስለዚ እቲ ኣኼባ ካብ ናይ ኔቶ ጉባኤ ኣብ ዘሎ ሰሙን ክካየድ ከም ዝኽእል እውን እቲ በዓል ስልጣን ጠቂሙ ኣሎ። ናይ እስራኤል ቀዳማይ ሚኒስተር ቢሮ ዘውፅኦ ወግዓዊ መግለጺ፣ ኔታንያሁ ንፕሬዚዳንት ትራምፕ ስልኪ ብምድዋል ኣሜሪካ ን250 ዓመታት ታሪኻዊ ናይ ናጽነት መዓልቲ ብምኽባር ዝተሰምዖም ዓብዪ ሓጎስን ናይ እንኳዕ ኣብጽሐኩምን መልእኽቲ ከም ዘብጽሖ ኣፍሊጡ ኣሎ። ኣብዚ ናይ ስልኪ ዕላል እዋን ድማ እቶም ቀዳማይ ሚኒስተር ዩናይትድ ስቴትስ ናይ ሃገራዊ ነጻነት ዋና ውሕስነት ምዃኑ ዝገለጹ ክኾኑ ከለዉ፣ እስራኤል ኣብ መንጎ ክልቲኤን ዓበይቲ ሃገራት ዘሎ ጥቡቕ ስልታዊ ርክብ ኣዝዩ ልዑል ዋጋን ክብርን ከም እትህቦ ኔታንያሁ ንትራምፕ ከም ዝነገርዎ ተጸብጺቡ ኣሎ። ቀዳማይ ሚኒስተር ኔታንያሁ ፕሬዚዳንት ትራምፕን ኣብ ሓጺር እዋን ኣብ መሬት ኣሜሪካ ንምርካብ ሙሉእ ብሙሉእ ከም ዝተስማዕምዑ እዩ ናይ ኔታንያሁ ቢሮ ዘውፅኦ መግለጺ ዘፍልጥ። እንተኾነ ግና ካብዚ ወግዓዊ ናይ ዲፕሎማስያዊ መግለጺ ዘሎ ሓቀኛ ሚስጥር ፍጹም ዝተፈለየ እዩ ይብል ጸብጻባት። ኣብ ፕሬዚዳንት ትራምፕ ናይ ቀረባ ማዕኸናት ስትራቴጂካዊ ዝሓለፈ ወርሓት ኣብ ልዕሊ ኔታንያሁ ዘለዎም እምነት ክብርን ብዝለዓለ ደረጃ እናንቆልቆለ ዝመጸ ክኸውን ከሎ፣ ኣብ ናይ ቀዳማይ ሚኒስትር ፖሊሲታትን ፍጹም ተስፋ ምቑራጽ ኩነታት ከም ዝሰፈነ እውን ኣመልኪቱ ኣሎ። ሓደ ስሞም ክገልጹ ዘይደለዩ ላዕለዋይ ናይ ኣሜሪካ በዓል ስልጣናት ንኣክሲዮስ ዜና ወኪል ሓበሬታታት ከውፅኡ ከለዉ፣ ሓያሎ ናይ ትራምፕ ናይ ቀረባ ኣማኸርቲ ቤንያሚን ኔታንያሁ ኣብቲ ዞባ ውግእ ዙርያ ኣብ ዝሓዝዎ ስልትታት ኩሉ ነገር ብዝተጋገየ መንገዲ እዩ ተረዲእዎ ዝብል ጽኑዕ እምነት ከም ዝሓደሮም ኣመልኪቱ ኣሎ። እቲ ውጥረት ብዝበለጸ ናብ ኣደባባይ ዝወፀ ዝሓለፈ ወርሒ ብዝተገበረ ህጹጽ ናይ ስልኪ ዕላል ፕሬዚዳንት ትራምፕ እስራኤል ኣብ ደቡብ ሊባኖስ ዝወሰደቶ ወታደራዊ መጥቃዕቲ ስዒቡ ኣብ ልዕሊ ኔታንያሁ ብዝለዓለ ደረጃ ብምኹራይ ነቶም ቀዳማይ ሚኒስትር ዕዉት ክብሉ ከም ዝጸውዕዎም፣ ኣሜሪካ ነቲ ዓብዪ ደገፍ ፍጹም ውዕለታ ከም ዝረኣዩ ብምባል ብሓያል ቃላት ከም ዝወቐስዎም ግልጺ ምግባሮም ስዒቡ እዩ። እዚ እናዓበየ ዝመጸ ዓሚቕ ውጥረትን ኣብ ኣሜሪካ ሪፐብሊካን ፓርቲ ውሽጢ እውን ኣብ እስራኤልን ኢራንን ውግእ ዙርያ ዓብዪ ምክፍፋል ምእንቲ ክፍጠር ገይሩ ኣሎ። ብዝተፈለዩ ናይ ትራምፕ እሙናት ዝኾኑ ማጋ ብምባል ዝፍለጡ ናይ ፖለቲካ ጽልዋ ፈጠርቲ፣ ከምቲ ውሩይ ጋዜጠኛ ታከር ካርልሰን ዝበሎ፣ ሰባት እውን ፕሬዚዳንት ትራምፕ ኣብ ትሕቲ ኔታንያሁ ፖለቲካዊ ባህግታት ሙሉእ ብሙሉእ ተጽዕኖ ውሽጢ ከም ዝወደቑ ብወግዒ ክወቕሱ ምጅማሮምን ነቲ ምድንጋር ኣጋዲዶም ኣለዉ። ኣብዚ እዋን ናይ ትራምፕ ኔታንያሁ ብሔራዊ ድሕነት፣ ናይ ወጻኢ ፖሊሲታት ዕላማታት፣ ከምኡ እውን ናይ ውሽጢ ሃገር ፖለቲካዊ ረብሓታት ፍጹም ዝተፈላለዩ መንገድታት ከም ዝሓዙ ተንተንቲ ብዕምቆት ይገልጹ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።